ናይ ኢሳያስ ሓለቃ ነቲ ኣብ መፁ ዘሕለፎ ነቲ ዝነበረ ፊድባክ ናይ ሰብ ኣተሓሒዝካ እዚ ከመይ ትገልጾ? ከምቲ ዝበልካዮ ንፋልጥ ኢና ማለት እዩ ፀቢቕና ንፋልጥ ኢና ነቲ ስርዓት ከዓ ልዕለይ ይፈልጦ እዩ ልዕለይ መዓት ሽግርን መከራን ርኢ ማለት እዩ ካብ ድወፅእ ካብ ድሳቀ ብውሽጡ ነዊሕ ገይሩ ብውሽጡ ሲ በቃ ሰላም ካብ ዘይረክብ ነዊሕ ገይሩ ነይሩ እጂ ይብለኒ ነይሩ ኣነስ በቃ ኣይከኣልኩን ገለ ይብለኒ ናላ ሓንሳብ ፅናሕ ሓደ ኢንፎርሜሽን ኣብ ኣኹ ይብሎ ነይረ ማለት እዩ ሕጂ እቲ ኪሮስ ወዲ ተካቦ ገለ ክብል ከሎ ሓደ ናይ ብሓቂ እዩ ዘድንቐና ሱቕ ኢሉ ይኮነ ግን ከዓኒ ከምደይ ዝረብ ከምኡ ከምደይ ባህል ናይ ብሓቂ ከምደይ ዝረብ ከዓ ይፈልጥ ንዕኡ ተዛሪቡ ናብ ኤርትራ ዝኽይድ ኣይነበረ ሓቂ ትኽክል ኪሮስ ማለት ነቲ መንግስቲ መምፀሮ ወዲ ተካቦ ማለት ከምኡ ማለት እንጂ እዚኦም ምድና ጌጋ እዩ ሓቂ ኣብቲ ሎጂክ መፅኢካ ኣነ እኮ ብደብዳቤ ንእንዳ ዜና ንሚኒስትሪ ዜና ናይ ኪሮስ ኣስፋሃ ዝበሃል ዝኾነ ይኹን ሰነድ ወይ ስራሕ ካብ እንዳ ዜና ይሰረዝ ተባሂሉ ካብ ቤት ፅሕፈት ፕረዚደንት ማለት ክሳዕ ከምኡ እዩ ኣይደልዩን እዩ ወላ ኣብ ተኽዚ ውላዕ የብሉና ተርዲእካ ሬቮሉሽን እዩ ናታትና ምውፃእ መዓት ነገር እዩ መዓት ሓቅታት ተዛሪብና ምስ ከምኡ ንዓና ምድናቕ ማለት ገበን እዩ ንዕኡ ተዛሪቡ ናብቲ ዓዲ ክኸይድ ኣይነበረን ግን ከዓ ብጣዕሚ ዕድለኛ ብጣዕሚ ማለት እዩ ብጣዕሚ ካብ ከቢድ ኩነታት እዩ ካብ ኣዝዩ ክጠፍእ ጥራሕ እዩ ተመዲቡሉ ዕድል ኣለዎ ብጣዕሚ ዕድል ኣለዎ ናይ ኣዲኡ ፆለት ይተኾን እምበር እሱ እኳ እንታይ ግን ዕድለኛ እዩ በቃ ብጣዕሚ ካብ ሞት ይወፅእ ካብ ሞት ካብ ህልቂት ካብ ጥፍኣት ይወፅእ ምተሰወረ እዩ ኣብዚኣ ኣትዩ ኣብ ዘይበሃለሉ ቦታ ክስወር ይኽእል ነይሩ ዋጋ ከፊሉ ተረዲእዎ ንሱ እውን በናጢሱ ብበረኻን ብገደል ወፂኡ ስለዚ ናብኡ ምምፅኡ ናብ ደንበ ፍትሒ ምምፅኡ ሽግር ዝበሃል ነገር የብሉን ጌጋታት ነይርዎ ብጌጋታቱ ሕጊ ድዩ መንግስቲ ድዩ ህዝቢ ድዩ ክሓቶ ይኽእል ንሕና ከም ደንበ ፍትሒ ግን ክንሓቁፍ ክንክእል ኣለና ዓይና የርባሓና ክንፈልጥ ክንክእል ኣለና ምክንያቱ ገሊኦም ሓደ ሰብ ይረክበኒ እዩ ሓደ ዓብይ ወታደራዊ መራሕሲ ክራኸብ ከም ዝደሊ ምሳሌ ናይ ኤርትራ ወታደራዊ መራሒ እቲ ቃልሲ ይድግፎ ምኳኑ ይኹን እምበር ስጋዓታት ስክታታት ከም ዘሎ ሕጂ ነዚ ወታደራዊ መራሕዚ ካልኩሌሽን ምስ ገበርና ኣይዋፃናን ምክንያቱስ ካብ ኢሳያስ ነፂልካ ክትሪኦ ድከኣል ሰብ ኣይኮነ ይቅበለካ ይሰብ እንታይ ንምባል የርብሑና በዓል ኢሳያስ ይጎድኡና መፂኦም ሲ በቃ ብጌጋ መንገዲ ኢና ንናክብሉ ከለዉ ክንደይ ሰብ እዮም ሞራል እውን ዝረክብ ኣብ ውሽጦም ዘሎ ትብዓት ስኢኑ ኮፍ ዝበለ ሕጂ ይመርሕዎ እዮም ስለዚ ብዓይኒ ብልጫ ወይ ብፅቡቅ
ክንርድኦ ክንክእል ኣለና ካልእ ንግዜ ገዲፍካ ማለት እዩ ዘሎ ኩነታት ግን ከም ዘለዎ ተቀቢልካ ምኻድ ልቦና ምዕባይ ፅቡቅ እዩ ብከምኡ ክንርድኦ ክንክእል ኣለና እየ ዝብል ማለት